ترخا أبزاقرا قداماي ويانا ولدتات كفلت وزقبا حقنيا تاريخ دراسي يمانا قور مسكال ترخي هايلا ماريام قور هيوت ترخا أبزاقرا مخنيات مبقسي قداماي ويانا تاريخاون مسرتاون مخنياتات ኣብ ታሪኽ ዓለም ዝተኻየዱ ብዙሓት ፖለቲካዊ ወያነታት ንናይ ባዕሎም መሰረታውን ጊዜያውን ዝኾኑ መበገሲ ምኽንያታት ዝሓዚኦም እቲ ብውፅዓት ገባራት ትግራይ ዝተወልዐ ቀዳማይ ወያነ እውን ናይ ባዕሉ ዝኾኑ መሰረታውን ጊዜያውን ምኽንያታት ሒዙ ፖለቲካዊ ቁጠባውን ማሕበራውን ሕቶታት ንምምላስ ተላዒሉ ቀዳማይ ወያነ ምስቶም ኣብ ፈረንሳይ ሩስያን ቻይናን ተወሊዖም ዝነበሩ ዓመጻት ገባር ብብዙሕ መልክዑ ይመሳሰል ነይሩ ህዝብ ትግራይ ብረተል ኢሉ ንምቅላስ ተገደደ እቶም እዋን ቀዳማይ ወያነ ዝተፈጠሩ ምኽንያታት ጥራሕ ዘይኮኑስ ንዓሰርተታት ዓመታት መፍትሒ ከይረኸቡ ዝተቐመጡ ዓበይቲ ታሪኻውን መሰረታውን ምኽንያታት እውን እዮም እዞም ምኽንያታት እዚኣቶም ብቐጥታ ይኹን ብተዘዋዋሪ ህዝብ ትግራይ ኣብ ልዕሊ ገዛእቲ ደርብታት ሸዋ ጽልኢት ክሕድርን ብረተል ኢሉ ክቃለስን ዓብዪ እጃም ነይርዎም ካብዞም ዓበይቲ መሰረታውን ታሪኻውን ምኽንያታት ዝበሃሉ እዞም ቀጺሎም ዝቐርቡ ከም ኣብነት ዝጥቀሱ እዮም ንሕንሕ ፖለቲካዊ ስልጣን ዝፈጠሮ ስምዒት ድሕሪ ውድቀት ዘመነ መንግስቲ ኣኽሱም ድሕራይ ድማ ንሃንደበታዊ መስዋእቲ ሃፀይ ዮሃንስ ራብዓይ ስዒቡ ስርዓት ገዛእቲ ደርብታት ሸዋ ናብ መንበረ ስልጣን ካብ ዝመጹ ግዜ ጀሚሩ ተጋሩ ኣብ ትክክለኛ ናይ ፖለቲካ ሚዛን የለናን ስልጣንናን ታሪኽናን ብገዛእቲ ደርብታት ሸዋ ተመንዚዕና ኢና ዝብል ስምዒት ኣሕዲሮም እዮም መበቀል ፖለቲካዊ ማእኸል ስርወ መንግስትን ኣብ ትግራይን ብተጋሩን እናሃለወ ብተንኮል ናብ ሸዋ ክወሰዱ ተገይሩ ብዝብል ንሕንሕ ፖለቲካዊ ስልጣን ኣብ ርእሲ ገዛእቲ ደርብታት ሸዋ ዓብዪ ጽልኢት ኣሕዲሮም እዮም ንኣብነት መስራቲ ሰሎሞናዊ ስርወ መንግስቲ ሸዋ ዝኾነ ይኩና ኣምላክ ስልጣን ምስ ሓዘ ኣመሓዳሪ እንደርታ ዝነበረ ዓብዪ ዝጊ ናብ ርእሲ እቲ ንባዕሉ ወራሲ ሰሎሞናዊ ስርወ መንግስቲ ኢሉ ዝጸውዐ ጉጅለ ዓመፅ ኣካይዱ እዩ ካብቲ ግዜ ንሱ ጀሚሩ ድማ ብዙሓት ዓይነታት ተቃውሞ ኣብ ትግራይ ቀጺሎም እዮም ትግራይ ዘለዋ ታሪኻውን ጂኦፖለቲካውን ኣላይነት ብዘየገድስ ኣብቶም ዝሓለፉ ክፍለ ዘመናት ካብ ግዜ ናብ ግዜ ፖለቲካዊ ማእኸልነታ እናተሸርሸረ መጽኡ እዩ እዚ ድማ ፖለቲካዊ ማእኸል ስሕበት ኣኽሱም ተዳኺሙ ማእኸል ንግስነት ናብ ኣንፈት ደው ሮሃ ላሊበላ ተጉለት ሸዋ ጎንደር ብምቕያር እዩ ድሓር ድማ ናይቶም ትግራዋይ ንጉሰ ነገስ ሃፀይ ዮሃንስ ራብዓይ ሞትን ንትግርኛ ተዛረብቲ ህዝብታት ኣብ ክልተ ምኽፋልን ስዒቡ ሓይሊ ተጋሩ ኣዝዩ ተዳኺሙ እዩ ተጋሩ ንውድቀቶም ከም ቀንዲ ተሓተቲ ገይሮም ዘቕረብዎም ነቶም ድሕሪ ሞት ሃፀይ ዮሃንስ ናብ ስልጣን ዝመፁ ገዛእቲ ደርብታት ሸዋ እዮም ብርግጽ እውን ገዛእቲ ደርብታት ሸዋ ዕድመ ስልጣኖም ንምንዋሕ ትግርኛ ተዛረብቲ ህዝብታት ዝነብሩሉ ዞባ ከፋፊልካ ብምድኻም ካብ ተጋሩ ዝለዓሉ ዝነበሩ ተቃውሞታት ንምቁጻር ይጥቀምሎም ነይሮም እዮም ህዝቢ ትግራይ ብፍላይ ካብ መወዳእታ 19 ክፍለ ዘመናት ሒዙ ብሔራዊ መንነቱን ፖለቲካዊ ኣገዳስነቱን እናተሸርሸረ ብምኻዱ ኣብ ዝተፈላለየ ግዜን ቦታን ኣንጻር ገዛእቲ ደርብታት ሸዋ ብዙሓት ተቃውሞታት ኣካይዱ እዩ ቀዳማይ ወያነ እውን ኣካል ህዝቢ ትግራይ ኣንጻር ጭቆናን ብሔራዊ ዕብለላን ገዛእቲ ደርብታት ሸዋ ንዘመናት የካይዶ ዝነበረ ቃልሲ ከም ዝኾነ እዩ ብብዙሓት ተመራመርቲ ዝእመን ኣረጋዊ በርሀ ብዛዕባ ብሔራዊ ሕቶ ተጋሩ ኣመልኪቱ ብኸምዚ ይስዕብ ይገልጾ ኣብ ትግራይ ዝተለዓለ ሕቶ ዓርሰ ምምሕዳር ብሓንደበ ዝተለዓለ ወይ ድማ ናይዚ ዘመን ምሁራን ዘውፅዎ ርእይተ ዓለማዊ ፍልስፍና ኣይኮነን ብሔራዊ ሕቶ ተጋሩ ንነዊሕ ግዜ ዝጸንሑን ሱር ዝሰደዱን ሕቶታት ወድዓውን ባዕላውን ምኽንያታት ገይሩ ዝተለዓለ እዩ ብፍላይ ፖለቲካዊ ማእኸል ኢትዮጵያ ካብ ትግራይ ምስተቐየረን ፖለቲካዊ ስልጣን ኢትዮጵያ ብምኽንያት ውሽጣዊ ተንኮል ወይ ድማ ገዛእቲ ደርብታት ሸዋ ብግዳማዊ ኢድኣታውነትን ካብ ኢድ ገዛእቲ ደርብታት ተጋሩ ወፂኡ ናብ ኢድ ገዛእቲ ደርብታት ኣምሓራ ምእታው ስዒቡ ገዛእቲ ደርብታት ትግራይ ካብ ዝነበሮም ፖለቲካዊ ስልጣን እናተገለሉ ብምዃዶም እዩ ስሕበት ማእኸል ፖለቲካ ኢትዮጵያ ካብቲ ሕዚ ዘለዎ ቦታ ኣብ ትግራይ እዩ ክኸውን ዝግብኦ ዝብል እምነት ዘለዎም ተጋሩ ሕዚ እውን ብዙሓት እዮም ፖል ሄንዝ ከም ዝገልጾ ድማ
ዓመጽ ወየንቲ ሓረስቱ ትግራይ ቀዳማይ ወያነ ቀንዲ ዘላዓሎ ምኽንያት ክብርን መንነትን ተጋሩ ብገዛእቲ ደርብታት ሸዋ ሰለስተ ንኽእምበር ነቲ ወያነ ብኣጽዋር ይኹን ፖለቲካዊ ሓገዝ ዝገብር ወይ ዝደፍእ ካሊእ ግዳማዊ ወይ ድማ ናይ ወጻእ ሓይሊ ስለ ዝነበሮ ኣይኮነን። ምብዛሕ ተፈጥሮኣውን ሰብ ሰራሕን ሓደጋታት ሃፀይ ዮሃንስ ኣብ ስልጣን ዝጸንሖለን 17 ዓመታት ንህዝቢ ትግራይ ካብ ደገ ዝመጹ ዝነበሩ ፈተናታት ባዕዳውያን ወረርቲ እምበር ከምቲ ብዘመነ ደጃዝማች ውብየ ዝነበረ ግዜ ብናይ ውሽጢ ሽፍታን ስርዓት ኣልቦነትን ብዙሕ ዝተሸገረሉ ግዜ ዳርጋ ይነበረን። ብመዳይ ቁጠባ እውን ዘመነ ንግስነት ሃፀይ ዮሃንስ ጽቡቕ ኣዝመራ ምህርትን ጥሪትን ዝነበረሉ ዘመን ስለ ዝነበረ ህዝቢ ዝሐሸ መነባብሮ ከም ዝነበረ እዩ ዝዝረብ። ሃፀይ ዮሃንስ ኣብ መተማ ምስ ተሰውኡ ግን ኩነታት ተቐያይሩ ተላባዲ ሕማም ጨለውታ ጉልሓይ ባልዕ ዝረኣተን በጣን ሓርን ብምኽሳቶም መጠነ ሰፊሕ ጥሜት ሕማምን ሞትን ኣብ መላእ ህዝቢ ኢትዮጵያ ኣጋጢሙ እዩ። በቲ ሓደ ወገን ተንኮል ወራር መንግስቲ ጣልያን በቲ ካልእ ወገን ድማ ዓቀይቶት ትግራይ ኣብ መንጎኦም ዝነበረ ንሕንሕ ስልጣንን ዓራት ሃፀይ ዮሃንስ ራብዓይ ንምቅርማት እዛ እምባይ መን ይወርሳ ብዝብል ውግእ ሕድሕድ ዝሳቐ ዝነበረ ህዝቢ ትግራይ ብዝኸፍአ መልክዑ ተሓሲኡ እዩ። ትግራይ ድሕሪ ድንገተኛ ሞት ሃፀይ ዮሃንስ ራብዓይ ውሽጣዊ ፖለቲካዊ ኩነታት ዓናይ ብዝኾነ ቁጠባዊ ጸገማት ዝተሓላለኸን ትትከውን ብፍላይ እቲ ቁጠባዊ ቁልውላብ ኣብ ታሪክ ኢትዮጵያ እቲ ዝኸፍአ ሓደጋ ጥሜትን ሕማም ለበዳን ዝተጋፈሐሉ እዋን እዩ ነይሩ። ኣብዚ ክፉእ ዘመን ተባሂሉ ዝፍለጥ ዘመነ ጥሜትን ለበዳ ሕማምን ዝተለዓለሉ እዋን ትግራይ ኣብ ትሕቲ ቁፅሮም ንምግባር ብዓሰርተታት ኣሽሓት ዝቁፀር ድርገኛ ሰራዊት ኣኽቲቶም ዝዘመቶ ምኒልክ እውን ነቲ ተፈጥሮኣዊ ሓደጋ ጥሜትን ለበዳ ሕማምን ክጋደድ ገይሮም እዮም። ሃፀይ ምኒልክ ሙሉእ ትግራይ ንምግባር ብዝብል ብ9 ታሕሳስ 1882 ዓመተ ምህረት ናብ ትግራይ ዘመቱ። ራእሲ ዳርጌ ንከተማ ኣዲስ ኣበባ ደጃዝማች ተሰማ ድማ ካብ ጊቤ እንዳሓር ዘሎ ዓዲ ንምሕላው ተመዲቦም ቀረዩ። ካሊእ ሰራዊት ግን ጠቕሊሉ ናብ ትግራይ ዘመተ። ሃፀይ ምኒልክ ነታ ንመስዋእቲ ሃፀይ ዮሃንስ ስዒቡ ሓይላ ዝተዳኸመት ትግራይ ከገብሩ ከም ዝወፈሩ ዝተዓዘባ እተጌ ድንቅነሽ ኣብ መቐለ ምስ ኣተው ነዚ ስዕብ ግጥሚ ገጠማሎም። ከመይ ኢኹም ምኒልክ በይዛ ማዓርዶቶም ጽዋይ ነበርኩምን በኣዘዛ ስብሕዶቶም ጽዋይ ነበርኩምን በኣዘዛ ጻዕዳ ጣፍዶቶም ጽዋይ ነበርኩምን በኣዘዛ መንጸፍዶ ኣይነበረኩምን ከም ኣጎዛ ተጸጊዕኹም ጸኒሕኩም ኣብ ስምብዛ ሃፀይ ዮሃንስ ምስ ሞቱ ከም ብዋዛ ለሙድ እንታይ ኣምጸአኩም ሰብ ዘይብሉ ገዛ። ደፍተራ ፍስሓ ጊዮርጊስ ሃፀይ ምኒልክ ናብ ትግራይ ምስ ዘመቱ ኣብ ልዕሊ ህዝቢ ትግራይ ዘብጽሕዎ ግፍዒ እግሪ እቲ ግፍዐኛ ሰራዊቶምን ኣዘዝቱን እናሰዓቡ ብኣካል ዝተዓዘብዎ ብኸምዚ ይገልጽዎ። ድሕሪ ኣብ መቐለ ገለ ቁሩብ መዓልቲ ምስ ተቐመጥና ሓዱሽ ሃፀይ ንኣክሱም ክስዕሙ እዮም እናተባሃለ ነቐልና። እቲ ዝነቐልናሉ መዓልቲ ሽዋ ንመቐለ ልሕፅ ኣቢሎም ዘመትዋ። ጥቓ መንገዲ ዝነበረ ዓድታት እውን ተወረራ ተተኰሳ። ብዙሕ ነብስን ነብሲ ተማወተ። ከምቲ ልማዳቶም እውን ዝተረኸበ ሰብኣይ ከሊኡ ሰብሐ ዓበረ ዓበየ ንኣሰ ከይበሉ ሰለብዎ። እቶም ሸዋ እንካ ትግራይ ዓዲ ቅርሺ እዩ እናበሉ ነቲ ኣባይቲ ከሊኡ መሰረቱ እንከይገደፉ እንትፈናቕልዎ ነበሩ። ግዜ እንተዘያራኺቡ ግን ሓዊ እናመለስሉ ይኸዱ ነበሩ። እንዳ ኣብርሃ ወኣጽብሃ እቲ ብኢትዮጵያ ሙሉእ ዝተኸበረ ደብሪ እውን በዝበዝዎ። ገብረ ሕይወት ባይከዳኝ ዝተባሃሉ ምሁር ትግራዋይ ብወገኖም ኣብ ህዝቢ ብሃፀይ ምኒልክ ዝወረዶ ግፍዒ ብኸምዚ ዝስዕብ ዝሕዝን መልክዑ እዮም ዝገልጽዎ። ብዘበን ሃፀይ ምኒልክ ትግራይ ፈጺማ በሪሳ እያ። ኣብዚ ኸድካ እንትኸድካ ኣብ ትግራይ ሓንቲ ልምዕቲ ቁሸተ ይትረክብን። ሰብ ካብ ዝቕመጠሎም ኣባይቲ እቶም መርድኢ ጥንታዊ ታሪኽን ልምዓትን ዝኾኑ ዑናታት ይበዝሑ። ኣብዚ እዋን ጎበዝ ትግራዋይ ኣብ ዓዲ ኣቦ ኣይርከብን። ሹም ከም ዘይብሉ ንህቢ መንጠዊኡ ከይፈለጠ ናብ 4 ኩርናዓት ዓለም ተበታቲኑ ይርከብ። ትግራይ ድኽነት ዓሲልዋ መጻወቲ ካልኦት ኮይና ካሊእ ዓዲ ብሰላም ትነብር ምስክነይቲ ትግራይ ግን ሽፍታን ከታርን ኣይተፈለይዋን ምስ በሉ ሃፀይ ምኒልክ ንህዝቢ ትግራይ ከም ህዝቦም ኣይርእይዎን ነይሮም ብምባል መንቀሊ እቲ ብርሰት ትግራይን ስደት ተጋሩን እቶም ንጉሰ ነገስት ከም ዝነበሩ ይሕብሩ። ናይቲ ዘመን ሓበሬታታት ከም ዘረድእዎ ብሰንኪ ጽልይትን ግፍዕን ገዛእቲ ደርብታት ሸዋ ትግራይ ቁጠባኣ ዝተዳኸመት ሸፋቱን ከተርትን ከም ድልዮቶም ዝዕንዱርላ ስርዓት ኣልቦነት ዝነገሰላ ዓዲ ኮይና እያ። ህዝባ ድማ ብጥሜት
ሕማም ስደት ጭቆናን ውግእ እንስሳ ክኸውን ተገይሩ እዩ እቶም ክወራረድ ብጥንካረ ሓድነቶም ጀግንነቶምን ሃፍቶምን ዝፍለጡ ዝነበሩ ተጋሩ ብሰንኪቲ ዝተጠቐሰ ዘስካሕካ ኩነታት ኣዝዩ ሕሱም መነባብሮ ንኽመርሖም ዝተገደዱ ነዚ ኣብ ዝዋኖም ዝተጻዓኖም ዘመነ መከራ ድማ ክፉእ ዘመነ ሸየ ዘመነ ሽዋ እናበሉ ክጽውዕዎ ጸኒሖም እዮም ተጋሩ ሕሱም መነባብሮ ንኽመርሑ የገድዶም ዝነበረ ካብ ተፈጥራዊ ሓደጋታት ባልዕ ዝራእቲ ሕማምን ድርቅን ብዘይናኣስ ብገዛእቲ ደርብታት ሽዋ ይወጽሖም ዝነበረ ጨፍጫፍ ወራርን ካልኦት ብሄራዊ ዕብለላን ስለ ዝኾነ ኣብ ልዕሊ መስፍናዊ ስርወ መንግስቲ ገዛእቲ ደርብታት ሽዋ ዓብዪ ጽልኢት ኣሕዲሮም ነይሮም ሰኣኖ ፍትሕን ሰናይ ምምሕዳርን ህዝቢ ትግራይ ዝበጽሖ ዝነበረ በደል ውኢሉ ዝሰምዖ ዳኛ ይነበረን ፍትሒ ጎደለ ድኻ ተበደለ እናበለ ካብ ታሕተዋይ ኣጥብያ ዳኛ ክሳብ ላዕለዋይ ኣመሓዳሪ እናኸደ ይጠርዕ ነበረ ንሳቶም ግን ብኢድካ ምጻእ ይብልዎ ነበሩ ንብረቱን ጥሪቱን እናሸጠ ስድርኡ እናጥመየ ንመሟጎቲ ዝኸውን ስንቅን ንደያኑ ዝኸውን ጉቦን ኣዝዩ ብዙሕ ገንዘብ የፍስስ ነበረ እዚ ኩሉ ገይሩ እውን ኣይምሰለሉን ነይሩ እቲ ግዜ በዓል ብዙሕ ጉቦ እምበር በዓል ብዙሕ ሓቂ ዝረትዕሉ ድኻ ፍትሕን ርትዕን ዝረኽበሉ ግዜ ስለ ዘይነበረ ህዝቢ ትግራይ ቋንቋኡ የወፍ ቋንቋ እናበሉ ኣብ ኣገልግሎት ከይውዕል ኣጊዶም ብዘይፈልጦ ቋንቋ ኣምሓርኛ ክዳነ የገድድዎ ነይሮም ዝኸሰሰ ወይ ድማ ዝተኸሰሰ ሰብ ቋንቋ ኣምሓርኛ ናብ ዝኽእሉ እናኸደ መጽሓፊ ማመልከቻ ብዙሕ ገንዘብ ክኸፍል ይግደድ ነይሩ ኣብ ቤት ፍርዲ ቀሪቡ እንተመጐተ እውን ብቶም ቋንቋ ኣምሓርኛ ዝኽእሉ ክርታዕ ይግበር ነይሩ በዚ እውን ህዝቢ ኣብ ልዕሊ ቋንቋ ኣምሓርኛን ገዛእቲ ደርቢ ኣምሓራን ዓብዪ ጽልኢት እናፈጠረ ኸይዱ ኣብ ከባቢኦም ፍትሒ ስኢኖም ናብ ኣዲስ ኣበባ 1000 ኪሎ ሜትሮ ብእግሮም ለይትን ቀትርን ንኣዋርሕ ብምጓዓዝ ኣብ በሪ ቤተ መንግስቲ ምስ በጽሑ ካብ ዋርድያ ክሳብ ላዕለዋይ በዓል ስልጣን ናብ ንጉስ ቀሪቦም ሽግሮም ንኽገልጹ እውን ካሊእ ጉቦ ይሓትዎም ነበሩ ዝኸፈሉ ከፊሎም ዝኣተዉ ሰባት እንተሃልዮም እውን ተጋሩ ብምዃኖም ጥራሕ ብዓይኒ ጥርጣረ እናተርኣዩ ኣልዎን ምንግልትዓን ይወጽሖም ነይሩ እዚ ኩሉ ኪሎ ሜትር ብእግሮም ተጓዒዞም ኣዲስ ኣበባ ብምኻድ ፍትሒ ምስ ሰኣኑ ስንቆም ወዲኦም ተስፋ ብምቑራጽ ንዓዶም ከይተመለሱ ዝተረፉም ኣብ መንገዲ ዝሞቱ ዘይሕማሞም ሕማምን ሕርቃንን ሒዞም ብምምላስ ኣብ ዓዶም ዝሞቱን ብዙሓት እዮም ብፍትሒ ምስኣንን ጉዕዙ ምሕደራን ዝተማረሩ ተጋሩ ስርዓት ገዛእቲ ደርብታት ሽዋ ከም ስርዓት ኣዝዩ ኣስገልጊልዎም ነይሩ ተንኰል ከፋፊልካን ኣዳኺምካን ምግዛእ እታ ተጋሩ ዝነብሩላ ትግራይ ትበሃል ክልል ስፍሓት መሬታ ኣብ ዝተፈላለዩ ግዜ ዝነበሩ መንግስታትን ኣመሓደርትን ዝተፈላለዩ ስፍሓት የትሕዝዋ ከም ዝነበሩ ይዝረብ ነዊሕ ግዜ ሒዛቶ ዝጸንሐ ስፍሓት ግን ብደቡብ ኣልዋሃ ምላሽ ብምዕራብ ወልቃይ ጸገዴ ኣርማጭሆ ብምጥቕላል ክሳብ ከሰላ ብሰሜን ቀይሕ ባሕሪ ብምብራቕ ክሳብ ዓፋር ይበጽሕ ከም ዝነበረ እዩ ብብዙሓት ሰሞያ ታሪክ ዝንገር ይኹን እምበር እዚ ክልላዊ ደቡ እዚ ካብ 1882 ዓመተ ምህረት ጀሚሩ እናተቐያየረ መጽኡ እዩ ብራእሲ ሓጎስ ዝመሓደር ዝነበረ ጥንታዊ ልሙዕ መሬት ትግራይ ዝኾነ ወልቃይ ጸገዴ ተቖሪሱ ናብ ጎንደር ብምውሳድ ብኣዝማድ ሰበይቲ ሃፀይ ምኒልክ ዝነበራ እተጌ ጣይቱ ብጡል ክመሓደር ተገይሩ ምስ ሱዳን ንነዊሕ ግዜ ዘበኣስ ዝነበረ ንኸሰላ ዘጠቓለለ ሰፊሕ መሬት እውን ብ1902 ዓመት ፈረንጂ ብዝተገበረ ስምምዕነትን ብ1903 ዓመት ፈረንጂ ብሜጀር ጊውን ምስ ዝተባሃለ እንግሊዛዊ ብዝገበርዎ ምሕንጻጽ ደቡብ ወይ ድማ ደሊሚቴሽን መሰረት ንሱዳን እትገዝእ ንዝነበረት እንግሊዝ ተዋሂቡ እቲ ፍርቂ ኣካል ትግራይን ተጋሩን ዝኾነ መሬትን ህዝብን መረብ ምላሽ እውን ብመሰረት እቲ ብ25 ሚያዝያ 1881 ዓመተ ምህረት ኣብ መንጎ ንጉስ ምኒልክን መንግስቲ ጣልያንን ዝተኣሰረ ውዕሊ ውጫለ ዓንቀጽ 3 ድሕሪ ኩናት ዓድዋ ብ17 ጥቅምቲ 1887 ዓመተ ምህረት ኣብ መንጎ ሃፀይ ምኒልክን መንግስቲ ጣልያንን ዝተገበረ ስምምዕነት ሰላም ኣዲስ ኣበባን ንወራሪ መንግስቲ ጣልያን ተዋሂቡ ወራሪ ሰራዊት ጣልያን ኣብ ዓድዋ ምስ ተሸነፈም ብዙሓት መሳፍንቲ ትግራይ ውዕሊ ውጫለ ደጊም ውድቕ ኮይኑ እዩ ዝብል ሙሉእ እምነት ኣሕዲሮም ነይሮም ብፍላይ ብራእሲ ኣሉላ ኣባ ነጋ ዝምራሕ ሓይሊ ተጋሩም ንወራሪ ሰራዊት ጣልያን ካብ መረብ ምላሽ እውን ብምብራር እቶም ኣብ ትሕቲ መግዛእቲ ባዕዳዊ ወራሪ ፋሽስት ጣልያን ዝወደቑ ተጋሩ ኣሕዋቶም ነፃ ንምውፃእ ብዙሕ ፃዕሪ ገይሮም እዮም
ሃጋይ ኤርሊክ ዝተባሃለ እስራኤላዊ ተመራማሪ ታሪኽ እውን ብዛዕባ እዚ ብኸምዚ እዩ ዝገልጾ ድሕርቲ ኣብ ዓድዋ ዘጋጠመ ወሳኒ ስዕረት ጣልያን ራእሱ ኣላ ኣባ ነጋ ንመረብ ብምስጋር ሰራዊት ጣልያን ካብ መሬት ኢትዮጵያ መልኡ ንኽባረር ንምኒልክ ይደፋፍእዎም ነይሮም ይኹን እምበር እቶም ንጉስ ፈቃደኛ ኣይኮኑን ምኒልክ ንጣልያናውያን ካብ ኤርትራ ብምብራር ተጋሩ ዝበዝሕሉ ከባቢ ከም እንደገና ሓራ ምግባር ፖለቲካዊ ሃንቀውታ ተጋሩ ምሕያል ኮይኑ ስለ ዝተሰምዖም እዩ ገዛእቲ ደርብታት ሸዋ ሃገርና ወሪሩ ዝሓዘ ባዕዳዊ ወራሪ ካብ ኤርትራ ጸራሪግና ክነባርሮ ብተደጋጋሚ ፍቃድን ሓገዝን ሓቲትና ኣብዮምና ምስ ጸላኣይ ተሻሪኾም ዝሸጥዎ መሬትናን ኣሕዋትናን ከይነምልስ ከዲዖምና ኣብ ጽባሕ ኩናት ዓድዋ ጥሪትናን ንብረትናን ወሪሮምና ኸይዶም ብዝብል ብዙሓት ተጋሩ ኣብ ልዕሊ ገዛእቲ ደርብታት ሸዋ መሪር ቂም ኣሕዲሮም ነይሮም ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ